ሰላም ክቡራት ተኸታተልቲ ሓበን ቤትና ኤርትራ ከመይ ትኾኑ? ኣነ እግዚኣብሔር ይመስገን ሰላም ኣለኹ። ንስኹም እውን ሰላም ክትህልዎ በዓል ሙሉእ ተስፋ እየ። ኣነ ሓበን ሓዊኹም እየ ምሳኹም ዘለኹ ሎማዓንቲ ድማ ቪድዮ ገና ዘለኹ ናይቲ ዝሓለፈ መቐፀልታ እዩ። ቃላት ሓሳባት ብትግርኛ ክንርኢ ኢና ተስፋ ገብር ጠቕሞኩም ክህሉ ሕጂ እምበር ናብቲ መደብ ከብለኩም እየ ሰናይ ምክትታል። በራይከን ምብፃሕ ማለት እዩ። ምብፃሕ ወይ ከዓኒ ዕላማኻ ምብፃሕ ወይ ዝኾነ ነገር ምርካብ ማለት እዩ። Hoe bereik ik de Kanaalstraat? Hoe bereik ik de Kanaalstraat? ናብ ካናልስትራት ብኸመይ ክበፅሕ ይኽእል ወይ ከዓ ብኸመይ ክረኽቦ ይኽእል ኣብኡስ ብኸመይ ክበፅሕ ይኽእል ናብቲ ካናልስትራት ዝበሃል Hoe bereik ik de Kanaalstraat? Leeftijd ዕድመ leeftijd ዕድመ Mijn leeftijd is 32 jaar. Mijn leeftijd is 32 jaar. Mijn leeftijd is 32 jaar. ዕድመይ 32 ዓመት እዩ። ዕድመይ 32 እዩ ወይ ከዓ ዕድመይ 32 ዓመት እዩ ንብል ኣለና ማለት እዩ። Mijn leeftijd is 32 jaar. ዲክ ረጒድ ማለት እዩ። ዲክ ገዚፍ ወይ ከዓ ረጒድ Mijn zus is de laatste tijd erg dik. Mijn zus is de laatste tijd erg dik. ኣብዚ ቀረባ ግዜ ሓፍተይ ኣዝያ ረጒዳ ኣላ። Mijn zus is de laatste tijd erg dik. gemiddeld ገምጋም ማለት እዩ። ማእኸላዊ ማለት እዩ። gemiddeld ገምጋም ማእኸላዊ ማለት እዩ። En 6 en 8 is gemiddeld en 7. En 6 en 8 is gemiddeld en 7. እንታይ ብለና ኣሎ? ገምጋም ናይ 6 8 7 እዩ ንብል ኣለና ማለት እዩ። ማእኸላይ ገምጋም ዝኾነ ድሕራ 6 8 እንድሕር ኣምፂኻ እቲ ማእኸላዊ ገምጋም ትወሃቦ 7 እዩ ክኸውን ኣሎ ማለት እዩ። En 6 en 8 is gemiddeld en 7. Okay? በይነን ኣእጋር ማለት እዩ። በይነን vorig jaar heeft ze haar been gebroken. Vorig jaar heeft ze haar been gebroken. ንሳ ዓሚ እግራ ተሰቢራ። ንሳ ዓሚ እግራ ተሰቢራ. Vorig jaar heeft ze haar been gebroken. hart ልቢ De dokter zei dat haar hart regelmatig klopte. De dokter zei dat haar hart regelmatig klopte. እንታይ ብለና ኣሎ? እቲ ሓኪም ልባ ብስሩዕ ይሃርም ከም ዘሎ ነጊርዋ። እቲ ሓኪም ልባ ብስሩዕ ይሃርም ከም ዝነበረ ወይ ከዓ ከም ዘሎ ነጊርዋ ንብል ኣለና ማለት እዩ። ናይ ሕሉፍ እዩ ከም ዘሎ ከም ዝነበረ ነጊርዋ። እቲ ሓኪም ልባ ብስሩዕ ይሃርም ከም ዘሎ ነጊርዋ። De dokter zei dat haar hart regelmatig klopte. Kans
ካንስ ዕድል ማለት እዩ ካንስ Ik krijg geen kans om vooraan te lopen. Ik krijg geen kans om vooraan te lopen. Ik krijg geen kans om vooraan te lopen. ናብ ቅድሚት ክኸይድ ዕድል ኣይረኸብኩን ብላልና ማለት እዩ ናብ ቅድሚት ንክኸይድ ሲ ዕድል ኣይረኸብኩን ብላልና ማለት እዩ Ik krijg geen kans om vooraan te lopen. ብጣዕሚ ዕለቕለቕ ተዳኺሉ ንኣብነት ሕጂ ብኡስ ክትሓልፍ ኣይትኽእልን ማለት እዩ የካኒት ማክለክ ላንግስ ሂንኻን Ik krijg geen kans om vooraan te lopen እዚኣ ማለት ትብል ኣለኻ ማለት እዩ ናብ ቅድሚት ክኸይድ ዕድል ኣይረኸብኩን ትብል ማለት እዩ ሩኽ ሩኽ ሕቆ ማለት እዩ ሩኽ ድማ ሕቆና ማለት እዩ ሕቆ ሩኽ ሕቆ De vrouw droeg een baby op haar rug. De vrouw droeg een baby op haar rug. De vrouw droeg een baby op haar rug. እታ ሰበይቲ ህፃን ኣብ ዝባና ተሰኪማ ወይ ከዓ ሓዚላ እታ ሰበይቲ ሓደ ህፃን ኣብ ዝባና ወይ ኣብ ሕቆኣ ተሰኪማ ወይ ሓዚላ ንብል ማለት እዩ De vrouw droeg een baby op haar rug. Mond mond af ማለት እዩ ኣፍና mond mond Ik stak een stuk brood in zijn mond. Ik stak een stuk brood in zijn mond. ደብለና ኣሎ ኣነ ቁራፅ እንጌራ ወይ ከዓ ቁራፅ ምግቢ ኣብ ኣፉ ኣንበርኩሉ ወይ ከዓ ኣኾሊሰዮ ንብል ኣለና ማለት እዩ Ik stak een stuk brood in zijn mond. ኣነ ቁራፅ እንጌራ ኣብ ኣፉ ኣንበርኩሉ ወይ ከዓ ኣኾሊሰዮ ንብል ኣለና ማለት እዩ ኮብ ቴሌፎን መስምዒ እዝኒ ማለት እዩ መስምዒ ኮብ ቴሌፎን Om deze lessen te kunnen maken heb je een koptelefoon nodig. Om deze lessen te kunnen maken heb je een koptelefoon nodig. Om deze lessen te kunnen maken heb je een koptelefoon nodig. ነዚ ትምህርቲ እዚ ንምክትታል መስምዒ የድልየካ ንብለልና ማለት እዩ ነዚ ትምህርቲ እዚ ንምክትታል ክትከታተል ተረኣ ኮንካ ነዚ ትምህርቲ እዚ መስምዒ ከድልየካ እዩ ንብለልና ማለት እዩ Om deze lessen te kunnen maken heb je een koptelefoon nodig ወይ ከዓ te kunnen volgen heb je een koptelefoon nodig ንብል ንኽእል ኢና ማለት እዩ ኤክስትራ ተወሳኺ ማለት እዩ We krijgen af en toe een extraatje van de bas. We krijgen af en toe een extraatje van de bas. እንታይ ብለና ኣሎ ሓሊፍና ካብ ሓለቓና ተወሳኺ ስራሕ ንወሃብ ኢና ይብለና ኣሎ ማለት እዩ We krijgen af en toe een extraatje van de bas. ሓሊፍና ካብ ሓለቓና ተወሳኺ ስራሕ ንወሃብ ኢና ይብለና ማለት እዩ We krijgen af en toe een extraatje van de bas. Alcohol ማለት እዩ ኣልኮላዊ መስተ Ik wil een biertje zonder alcohol. Ik wil een biertje zonder alcohol. እንታይ ብለና ኣሎ ኣነ ኣልኮላዊ ዘይብሉ ቢራ እደሊ ኣለኹ ወይ ከዓ እደሊ እየ ትብለና ማለት እዩ Ik wil een biertje
zonder alcohol. ongelukken ongelukken ሓደጋታት ማለት እዩ ongeluk ሓደጋ ክኾን ከሎ ሓደጋ ማለት እዩ ናይ ንፅል ማለት እዩ ongelukken ድማ ናይ ብዙሓት ማለት እዩ ሓደጋታት ማለት እዩ ongelukken Hij heeft altijd ongeluk. Hij heeft altijd ongeluk. ኩሉ ሰብ ዕድለኛ ኣይኮነን ንብለና ማለት እዩ overheid መንግስቲ ማለት እዩ overheid መንግስቲ De overheid denkt aan het belang van alle inwoners. De overheid denkt aan het belang van alle inwoners. De overheid denkt aan het belang van alle inwoners. እንታይ ይብለና ኣሎ መንግስቲ ብዛዕባ ረብሓታት ኩሎም ተቐማጦ እዩ ዝሓስብ ንብላልና ማለት እዩ መንግስቲ ብዛዕባ ረብሓታት ኩሎም ተቐማጦ ይሓስብ ንብላልና ማለት እዩ De overheid denkt aan het belang van alle inwoners. ክቡራት ተኸታተልቲ ሓበን ቤትና ኤርትራ ነልማዓንቲ ቪድዮ ነዚ ይመስል ነይሩ ማለት እዩ ናይ ዝሓለፈ መቐፀልታ ኣብ ዝመፅእ እውን ብካልእ ቪድዮ መቐፀልታ ናይዚ ዝገብሮ ዘለኹ ማለት እዩ ብኡ ክንራኸብ ኢና ንሎማዓንቲ ነዚ ይመስል ነይሩ ከመይ ከም ዝረኸብኩሞ እውን ኣብ ታሕቲ ኣፍልጡኒ ኣነ እውን ደስ ክብለኒ ከመይ ከም ዝረኸብኩሞ ንክፈልጥ ማለት እዩ ኣብ ካልእ ቪድዮ ክንራኸብ ኢና ሰናይ እዩ ቻው